የስ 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 ብጣዕሚ ተሓጉሸ ዘለኹ ጆብ ሰንተር ዞም ዓዲ ጀርመን ማለት እዩ በዕሎም ፊረንሻይን ኣምሂሮምኒ በዕሎም መኪና ገዚኦም ለ ናይ ሎሚ ዛዕባ ከምዛ ሰማዕኹም እየ። መጀመርያ ኣብ ዘለናዮ ዕድመን ጥዕናን ኣነ እግዚኣብሔር መስገን ብጣዕሚ ፅቡቅ ኣለኹ። ያ ክትዛረበሉ ጥዕሚ እዩ ኣበይ እሞ ናይ ብሓቂ ተዝገብረለይ ብዝኾነ ግን ሎማ ዓንቲ ከም መደብ ሒዘ ክዛረበሉ ደልየ ዘለኹ ጆብ ሰንተር ፊረንሻይን ወይ ከዓ መኪና ይኸፍልልካ ዶ ወፃኢታት ይሕግዝካ ዶ ዝብል የ ሒዘ መፅአ ዘለኹ። ብሓንሳብ ኮይና ንከታተል። ኦኬ ምባ ጆብ ሰንተር ኩልና ፈሊጥና ያ ማለና ጆብ ሰንተር እቶም ብሪፍ እናሰድዱ ደብዳቤ እናሰድዱ ጠቕ ዘብልና ገንዘብ ምለሶ እናበሉ ጠቕ ዘብልካ እዚኦምስ ከመይ ገሮም ዳኦም ዝሕግዝካ ብከመይ መገዲ ተሓገዝ ብዛዕባ የ ሒጀልኩም መፅአ ዘለኹ ሎም ማለት እዩ። እንታይ እዩ እቲ ቀንዲ ርእስቲ ኣብቲ መጀመርያ ሓደስቲ ከለና ማለት እዩ ካብቲ መጀመርያ ብዙሕ ነገር ዝሓለፈና ብዙሕ ነገር ይገብሩልና እናሃለዉ ዝሓለፈና ረብሓታት ኣሎ ማለት እዩ። እዚ ከዓ ሰኣን ከም ዝገብሩ ዝሕብረካ ሰብ ሰኣን እቲ ፈሊጥዎ ፀንሐስ ኣቐዲሙ ዘፍልጠካ ከምኡ ብብዝሒ ኣይረኸብናን እየ ክብል ዝኽእል ኣነ ብወገነይ ማለት እዩ። ንኣብነት ሕጂ እንታይ ብጣዕሚ እንታይ ይሕግዙኻ ወይ ከዓስ ኣብ ምንታይ ይድግፉካ ምፍላጥ ብጣዕሚ ኣገዳሲ ማለት እዩ። ስለዚ ከምዚ ገይሮም ድሕር ድኣ ናይ መኪናን ኣብነት ተኸፊሎም ልካ 6500 2005 ዝበፅሕ ድሕር ድኣ ከፊሎም ልካ እዚ እቲ ስኻ ክትከፍሎ ዝሓሰብካ ከዓኒ ትሕውለን ይኣጥረ ወይ ከዓ ካልእ ትገብሮ ማለት እዩ። ትፀገምና ሓደ እንዲ ድሓን ንፋለጥ ኢና እንታይ ከም ንገብሮ ትገንዘብ ማለት እዩ። ብዝኾነ ብዛዕባ ጆብ ሰንተር ካበይ ምፃና ሕጂ ብዛዕባ ትገንዘብ ካበይ መፅእ ናይ ጆብ ሰንተር ትንክፍ ትንክፍ ከብለልኩም እየ ማለት እዩ። መጀመርያ ኣብዚ ዓዲ ሶሻል ናብራ እዩ ኣብዚ ጀርመን ማለት እዩ ሶሻል ፈዚሽርን ዝበሃል ቀፃል ዝቑረፀና ኣሎ ማለት እዩ ምስትና ሽቶያር ዝቑረፀና ኣብ ደመወዝና እዚ ሶሻል ፈዚሽርን ሓሙሽተ እየን ማለት እዩ። ሬንተ ፈዚሽርን፣ ፍሌገ ፈዚሽርን፣ እንፋል ፈዚሽርን፣ ኣባይት ሎስ ፈዚሽርን ካልእ ዝርሳዕ ክዎት ኣሎ ያ ንሳተን እየን ሓሙሽተ እየን ኢለየን ማለት እዩ። ሕጂ እዚ ኣርባይት ሎስ ፈዚሽን ንሱ እዩ እዚ ናይ ጆብ ሰንተር ይኹን ወይ ከዓ እዚ ኣግንቲ ፊ ኣባይት ገንዘብ ናፍቲ ዘይሰርሕ ሰብ ዘብልዎ ማለት እዩ። ምክንያቱ ንስኻ ምስ ሰርሓካ ከዓ ተቆሪፅካ ስነቶም ዘይሰርሑ ተኸፍሎም ማለት እዩ። ከምኡ እዩ ሂወት ናይ ዝዓዲ ናብራ ናይ ዝዓዲ ብዝኾነ ንሱ እዩ ንሃልና ብዛዕባ እቲ ፊረንሻይን ካብ ላዓልና ብዛዕባ እቲ ፊረንሻይን እተን ዝሓዝክዎን ነጥብታት ትንክፍ ትንክፍ ከብለልኩም እየ ይሕግዛና ድማ ውን ተስፋ ገብር ማለት እዩ። ኦኬ ቀዳምነት ብዛዕባ ፊረንሻይን ክንዛረብ ኢና ማለት እዩ። ፊረንሻይንስ ከመይ ይሕግዙካ ዶ ጆብ ሰንተር ክሕግዙካ ተኮይኖም ከ ኣብ ከመይ ኩነታት እዮም ዝሕግዙካ? ኩሉ ሰብ ድኣ እሞ ካብ ጆብ ሰንተር ገይሩስ ፊረንሻይን ካብ ጆብ ሰንተር ገይሩ መኪና ዘይገዝእ ወይ ከዓ ንሳቶም ጥራይ ዘየምህርዎ ንመን እዮም ዘምህርዎ? ብዝኾነ ትፈጥዎ ኢኹም ናይ ዝዓዲ ማለት እዩ ሓንቲ ነገር ኣምፀ ክብልካ ከሎ 10 ወረቐት ምስ ኣምፀ ክብልካ ማለት እዩ። ንዓ እንተዘየምፅኢካየን ኣብ መንጎ ሰልሽካ ተገዲፍከየ ከዓኒ በቃ እቲ ነገር ከይተተግብረ ይተርፍ ንስኻ ከዓ ከይረባሓካ ተተርፍ ማለት እዩ። ስለዚ እንታይ እየ ኣምፅአ ዘለኹ ብዙ ሕጂ ፊረንሻይን ልክዕ ይኸፍልልካ እየን ጆብ ሰንተር ፊረንሻይን ይኸፍልልካ እየን ካብ 6500 ክሳብ 2000 ዝበፅሕ ገንዘብ ይሕግዙካ እየን ማለት እዩ። ክሕግዙካ ከለዉ ግን እንታይ ኣለካ ስኻ እንታይ ትገብር ኣለካ እዚ ክፈልጡ ይደልዮም ማለት እዩ። ቀዳምነት ክሕግዙካ ዝኽእሉ ንድሕር ድኣ ኮይኖም ተቐዳመይቲ ነጥቢ ማለት እዩ ስራሕ ረኺብካ ምስትህሉ ሞ እቲ ስራሕ ከዓኒ ብኦፈንትሊ ሸፈኪያ ብቡስ ማለት እዩ ክትከዶ ምስ ዘይትኽእል ብመኪና ክትከዶ ዘይትኽእል ንድሕር ድኣ ኮይንካ እቲ ርሑቀቱ ሪኦም ንዓኻ ክኸፍሉልካ ክእሉ ማለት እዩ።
እቲ ኣቐዲሞም ዝገብርዎ ምስቲ ኣርባዒት ገባ ናትካ ምስቲ ኣስራሕኻ ምስኡ ምዝርራብ እዩ ማለት እዩ። ንስኻ ከዓ ክትሕቡር ኢኻ ምስኡ ተዘራሪቦም እዮም ተቐኒ ዝውድእዎ። በቃ ፍሉይ ምክንያት ክህልወካ ኣለዎ ማለት እዩ። ከምዚ በቃ ቤዞንዶ ስፔዳፍ ማለት እዩ። ኣዝዩ ፍልይ ዝበለ ምክንያት ክህልወካ ኣለዎ። ካልኣይ ከምዚ ኣዝያኻ ፅጉም ምስ ትኸውን ቆልዓ ቆልዑ ምስ ዝህልውካ እሞ ከዓ ኣብ ርእሲኡስ ናብ ስራሕ ትኸይድ ምስ ትህሉ ምስ ከምኡታት ማለት እዩ እቲ ዝዓበየ ከዓኒ እቲ ምሳኻ ዝዛረብ ዘሎ እቲ ኣንሽፕሬሽ ፓርትና ዝበሃል ንሱ እዩ ትቐንዲ ክገብሮን ዘይገብሮን ማለት እዩ። ስለዚ ካብ ሰብ ናብ ሰብ ዝፈላለ እዩ። ኣብ ሓደ ከይድካ ኦኬ ተቐቢልናካ ኣለና ክንገብሮ ኢና ብሎካ ኣብቲ ሓደ ከይደን ወይ ከዓ እቲ ሓደ ሰብ ከዓኒ ኣይከውን ይክብለካ ክእል እዩ። ስለዚ ኣባና ኣብ ኤርትራውያን እንታይ ከም ዝተዓዘብኩ ካብ ነብሰ ጀሚርካ ማለት እዩ ንፍትኖምሽ ቀጢፍና ከዓ ተስፋ ንቆርፅ በቃ እዚኣ ሳይ ተኾነልና ኒአለና ቀጢፍና ተስፋ ቆርጭና ስንገድፎ ማለት እዩ። ከምኡ ክንከውን የብልና እቲ ሓደ ፍታ ኮፍ ኢሉ ምስፀናሓና ወይቲ ሓንቲ ንሱ ምስኡ ተዘይሰሊጥና ካልእ መዓልቲ መፂና ምስ ካልእ ሰብ ክንዘራረብ ንኽእል ኢና። ምክንያቱ ንሰውን ሓደ ዓይነት ኣይኮን እቶም ሰባት ማለት እዩ። ዓሰርተ ግዜ በቲ ሕጊ ዳ ይኽኢሉ እምበር ኣይከውንን ክብልኻን ይኸውን ክብልኻን ነሰል ኣለዎም ንሳቶም እቲ ቀንዲ ነጥቢ ኢልና ኣለና ማለት እዩ። እቲ ቀንዲ ነጥቢ ብዛዕባ ስራሕ ምክንያት ምስ ኸውን ማለት እዩ። ብዛዕባ ብቡስ ተኸደን ዘይተኸደን ዘይኮነስ በቃ ብዛዕባ ስራሕ ምክንያት ከከም ዓይነት ምክንያቱ ማለት እዩ። ንምንታይ የድልየካ ወይ ከዓ ኣብቲ ስራሕካስ መኪና ግድ እንተድልየካ ብመኪና ዝስራሕ ምስ ኸውን ንኣብነት ናይ ትራንስፖርት ምስ ኸውን ግድ ንኸፍሉልካ ማለት እዩ። እንታይ ከ ይኸፍሉልካ ማለት ሲ ኣየ ናይ ክላስ ኣይኸፍሉልካ ናይ ፊሮሻይንስ ብዙሕ እዩ ዘሎ ማለት እዩ። እዚ ክላስ ቢ ናይ ኖርማል ፒካቪ ናይ ዘናእሽቱ መካይን ማለት እዩ። ናተን እዩ ተቐንዲ ዘለዎ ናተን ሕጂ ትርር ኢሉ እዩ ግን ኸፍሉልካ ማለት እዩ። ብድሕሪ እዩ ዘሎ ከዓኒ ናይ ኤልካቪ ናይ ጋብሽታፕላ ናይዚ ብጣዕሚ ቅልል ብዝበለ እዮም ዝኸፍሉልካ ማለት እዩ። ዳርጋ ርጉፅ እዮም ዝገብርዎ። ምክንያቱ ናይ ኤልካቪ እንድሕር ዳ ክትገብር ኮንካ ኣብ ሓደ ፊርማ ትሰርሕ ኣለካ በቲ ስራሕካ ክዓስካ ከዓኒ ንኣብነት ኤልካቪ ፋረር ዲኻ ዋላ ካልእ ዓይነት ትራንስፖርት ማለት ምስ ትራንስፖርት ዝተሓሓዝ ስራሕ ምስ ዝህልወካ ኣብኡ ትሰርሕ እንተደኣ ነርካ እቲ ሸፍካ ከዓኒ የድልየካ እዩ እዚ ፊሮሻይን ክትገብሮ እንድሕር ዳ ኢልካ ቀጥታ ፅሒፉ ናብኦም ክሰደቃ እዩ ንስኻ ከዓ እሳቶም ከዓ ኸፍሉልካ ማለት እዩ። ኣብ ገለገለ ትካላት ፍርቂ እቲ ኣርባዒት ገበር እቲ ዘስራሓካ ኣብ ገለገለ ፍርቂ ይኸፍል ማለት እዩ። ናይ ጋብሽታፕለ እውን ከምኡ ማለት እዩ። ምክንያቱ እዚ እንታይ እዩ እዚ ብዝሓሸ መልክዕ ዝኸድዎ እቲ ብዝሓሸ መልክዕ መበሊኡ ከዓኒ ናብ ሓደ ሞያ ስለ ትኸይድ ዘለካ ማለት መዕለቢካ ስለ ትፈልጥ ዘለካ ማለት እዩ። ኣብዚ እንታይ ዘየለኹ ብዶች ኮንክሬተ ብሩፈ ኮንክሬተ ማለት ሲ ከምዚ በቃ ኣጥቢቕካ ዝሓዝካዮ ናትካ ሞያ ክኸውን ኢልካ ዝሓዝካዮ ትኸይድ ስለ ዘለካ ማለት እዩ። ወይ ከዓ ኮንክሬተ ኣባይት ኣንጌቦት ናይ ስራሕ ዕድል ብዝተኻእለ መጠን ንዓኻ ምስ ዝመፀካ ማለት እዩ። ኣድላይን ኣገዳስን ዝኾነ ያ እዚ ሕጂ ብዛዕባ ፊሮሻይን እዩ ነይሩ። ብዛዕባ ፊሮሻይን ክዛረበኩም ፀኒሐ ማለት እዩ። እዚ ኩሉ ክኸውን እንተኮይኑ ግን እዚ ኩሉ ክኸውን እንድሕር ዳኣ ኮይኑ እቲ ሸፍካ ወረቀት ፈሪሙ ኦኬ ኢሉ ማለት ወረቀት ፈሪሙ ምስ ነገርካዮ ማለት እዩ ከምዝሓሲበለኹ ምስ በልካ ወረቀት ፈሪሙ ንዓኻ መሰነይ ተኽበካ ኣለዎ። ንሳቶም ንዕኡ ምስ ረኣዮም ክገብሩልካ ዝኽእሉ እዚኣ ቀዳመይቲ ነጥቢ። ካልአይቲ ነጥቢ ኣውስ ቢልድን ድዩ ዘለካ ዋላ ናይ ኣውስ ቢልድን ተጀሚርካ ክኸፍሉልካ እዮም። ኣውስ ቢልድን ፌርትራክ ድዩ ዘለካ ኣርባዒት ፌርትራክ ድዩ ዘለካ ወይ ከዓ ቫይታ ቢልዱን ድ ክትገብር ዘለካ እዚ ኩሉ ፌርትራክ መጀመርያ ፍርም ምሰበልካያ ቀጥታ ታ መጀመርያ ሸዓ ሕሽካ ኣሎም ክትከይድ ኣለካ። ምክንያቱ ኣነ ሕጂ ካብቲ ዝሓለፍኮ ገለገለ የ ዝዕለኩም ዘለኹ ማለት እዩ። ገሊኡ ከዓ ዘይበፃሕኮ እዩ ብሕጂ ናይ በዓል ኤልካቪ ገለ ብሕጂ ክንበፅሖ ኢና ተስፋ ይገብር ማለት እዩ። ስለዚ እንታይ
ኣብቲ መጀመርያ እንታይ እዮም ዝብሉኻ? በቃ ብቑዕ ምክንያት ኣምፃዓልና ትፍትን ምሽ ፈቲንካ ከዓኒ ኣይከውን እዩ ምስ በለኻ ተገዲፍካዮ ከዓ በቃ ኣኺልካ ማለት እዩ። ስለዚ እቲ ምክንያት ሲ ከምዚ ኣይቅበልዎን እዮም ወይ ከዓኒ ኣይከፍልለይን እዮም ኢልና ብጣዕሚ ከምኡ ተስፋ ክንቆርፅ የብልናን ማለት እዩ። ኣብዚያ ናይ ኣቐዲምካ ቅድሚ ባ ድሕሪ ምፍራምካ ሲ ከተብፅሓሎም ኣለካ ወረቀት ዝብለኩም ዘለኹ እንታይ እያ? ሕዚ ሕጂ ንኣብነት ኣውስቢልን ጀሚርካ ኣለኻ። ኣውስቢልን ምስ ጀመርካ እቲ ፌርትራክ ኣውስቢልን ፌርትራክ ጅምር ምስ ኣበልካ ኣነ ፊሮሻይን ግማር ደልልካ ሽዑ ብድሕሪኡ ይቐጢፍካ ክትከዶም ኣለካ ማለት እዩ። ክትምሃር ፀኒሕካ ድሓር ድሕሪ 6 ወርሒ ድሕሪ ዓመት ኣነ ፊሮሻይን ገብርኤልካ ንድሕሪ ዳኣኺልካ እዮም ፊሮሻይ ንምንታይ ኣድሊካ? ኣብቲ 6 ወርሒ ዓመት ከስ ብምንታይ ዳኣ ከይድካ? ኦኬ ናብቲ ስራሕ ክኸይድ ኒኻ ክትብሎም ናብቲ ስራሕ ሲ ብኸመይ ከይድካ? ኣብቲ መጀመርያ ክትሕብረና ነርካ እዮም ዝብሉካ። ስለዚ ብከምዚ ዝሓልፈና ረብሓታት ንገለገል ኢና፣ ብከምዚ ዝሓልፈና ረብሓታት ኣሎ ማለት እዩ። ንብዙሓት ነዞም ምዕራብ ይኹኑ ንካልእ ንብዙሓት እዮም ዝኸፍሉ ንብዙሓት እዮም ዝኸፍሉ። ኣብ ኤርትራውያን ግን ኣዝዩ ውሕድ ኣነ ዝሪኦ ማለት እዩ። ሓደ ክልተ መኪና ገዚኦም ሎም ፊሮሻይና ምሂሮሞም ገለ ክትብል ትሰምዕ ማለት እዩ። ስለዚ ከምዚታት ኣቐዲምና ክንፈወጥ ኣለና። እቲ ፌርትራክ ፍርም ምሰበልና ቀልጢፍና ከይድና ክንፍትን ኣለና። ፈቲንካ ንኮ ኣይንኸፍለልካ እንተበልካ ዋላ ሓደ ፀገም ባህል የብሉን። ክትፍልትን 2-3 ግዜ ክትፍትን ግን ፅቡቅ እዩ። ምክንያቱ ብዛዕባ ገንዘብ እዩ። ገንዘብ ብጣዕሚ እዮም ዝሕግዝካ ዘለዉ። ስኻስ ንኣብነት ተምሃራይ ተኾንካ ኣውስቢልን ትገብር ተለካሲ 7600 እናመፃኻስ ካበይ ኣምፅኢኻ ፊሮሻይን ክትገብሮ? ካበይ ኣምፅኢኻ መኪና ክትገዝእ? ከምኡ እንትሰርሕ እንተለኻ ዋላ ላይ ፊርማ ይኹን ማለት እዩ፣ ዋላ ናይ ልቓሕ ስራሕ ይኹን ክኽፍሉልካ ክእሉ እዮም። ስለዚ ተስፋ ከይቆረፅና ከይድና ከምኡ ክንሓትት ከም ዘለና ይላብወኩም። ኣብ ከምኡታት ዘጋጠመንን ኣብ ኢንተርነት ሰርች ዝገበርክዎ ዘቕርበልኩም ዘለኹ ማለት እዩ። ካልአይቲ ከም ነጥቢ ሒዝያ ዘለኹ ማለት እዩ ብዛዕባ ፊሮሻይን እያ እዚኣ ነራ። ብዛዕባ ፊሮሻይን ፊሮሻይን ምስ ተወደእኸ ብድሕሪ እዩ መኪና ክገዝእልካ ዶ? ክገዝእልካ ተኮይነን ከ ክንደይ ዋጋ እዚታት ከዓ ማለት እዩ ሕጂ። ስለዚ መኪና እውን ይገዝእልከ እየ፣ ጆብ ሰንተር መኪና ገዝእልከ እየ። ገዝእልካ ከለዉ ካብ 1500 ክሳብ 2000 ዝኸውን ዋጋኣ እቲ ምክንያት ከዓኒ ልክዕ ከምዚ ክንጠቕሶ ፀናሕና ማለት እዩ። እታ መኪና ንስራሕ ኣገዳሲት ምስ ትኸውን ማለት እዩ። ንስራሕ ኣገዳሲ ማለት ብመኪና ጥራይ ክትሰርሑ ትኽእል ስራሕ ኣሎ። ንኣብነት ትራንስፖርት ዋላ ተዘይገበርካ ብዘና ኣሽቱ እንዳ ፒትሳ ዘባፅሕ ንኣብነት ስራሕ ረኪብካ ኣለኻ። ከምዚ ዓይነት ስራሕ ረኪበ ኣለኹ መኪና ፊሮሻይን ነለት ፊሮሻይ ንህለይ መኪና ግን የብለይን ንድሕር ዳኢልካ እዮም ክኸፍሉልካ ክእሉ እዮም። እዚ ግን ኣብ ኣይትሎስ ምስትኸውን ምስቲ ኣብ ኢዶም ፀኒሕኻ ሲ ስራሕ ምስ ትረክብ ንኣብነት ማለት እዩ። ከምኡውን ኣውስቢድን ዋላ ካልእ ነገር ቫይተ ቢልዱን ድ ዝኾነ ምስ ትገብር እዚ ክኸፍልዎ ክእሉ ማለት እዩ። ከም ዝበለየ ከዓኒ በተን ኦፈንትሊ ሸፈኪያ ብቡስ ይኹን ብካልእ ማለት እዩ ክትበፅሖ ዘይትኽእል እንድሕርዳእ ኮይኑ ንኣብነት እቲ ስራሕ ኣዝዩ ርሑቕ እንድሕርዳእ ኮይኑ እተን ቡስ ሊንያን ዘይከድኦ ኣሎ ነቲ ትካል ማለት እዩ። ብቢሽክለታ ገይርአ ዝኸይድ ኪሎሜተር ክንደይ ምዃኑ ካሓትኸ እዮም፣ ካልእ ነገር ካሓትኸ እዮም፣ ካብቲ ስራሕካ ወረቀት ከተምፃሎም ከምዘለ ካሓትኸ እዮም። ብዙሕ ነገር እዮም ዝሓቱ ማለት እዩ ከተቕርበሎም ምክንያታት። ካብዚ ኩሉ ምክንያታት ምስ ኣቕረብካሎም ሪኦም ብቑዕ ድዩ ኣይኮነን ሪኦም መርሚሮም ድሓር በቃ ተቐቢልና ኣለና ክንዲ ዝኸውን ክንከፍለልካ ኢና ብልካ እዎ ምስ በለካ ሽዑ እንታይ እዮም ዝብልካ ወላ እውን ከይበልካ ከለዉ ማለት እዩ እተን ዝጠመትካየን ዓይነት መካይን ኣምፃኣልና ብዚ እቲ ሊስታ ወረቀት ኣምፃኣልና ካብተን መካይን ይብልካ ማለት እዩ። ዋላ እቲ ፋርሹለቲ ናይ ፊሮሻይን ከምምርካ ተኮይኖም እውን ከምቲ ዝበልኩኹም ማለት እዩ
እቲ ፋርሹለ ኣብቲ ከባቢኻ ዘሎ ብምሉእ ኣምፃዕና ዋግኡ ክንሪኢ ኢና ይብልካ ማለት እዩ። ዋግኡ ሪኦም ድሓር ኣብዚኣ ከምዚኣ ክተኣቱ ኣፍቂድና ልካ ኣለና። ብጣዕሚ ርህራቲ ኮይኖም ከዓ እዮም ርፅኻ ማለት እዩ። እዚኣ ከምዚኣ ዝበለት ዓይነት መኪና ክትገዛ ኢኻ፣ ኣብ ከምዚኣ ዓይነት ፋርሹለ ክትምዝገብ ኢኻ ይብልካ ማለት እዩ። ይግበረልና ንገሊኹም ኦኬ። ካልእ ዘሎ ይመስለኒን እዚአን እየ ሎማ ዓንቲ ሒዘልኩም መፅ ኣይተዝተዋሕድዋ ካልእ እዛ ቻነል ይ ሓዳስ እያ ኣጎብዝዋ የዕብዋ ናትኩም እያ ማለት እዩ። ኣነ ከዓኒ በቲ ዓቕመይ በቲ ዓቕመይ እተን ዘለዋኒ እተን ቁሩብ ዝፈልጠን ወይ ከዓ እተን ቁሩብ ሰርች ዝገበርክዎን ማለት እዩ ከማኹም እየ ግን ክንካፈሉ ኣለና ማለት እዩ። ብጣዕሚ ኢና ኤርትራውያን ኣብ ሓበሬታ እናሓድሕድካ ምልውዋጥ ኣዝና ድኹማት ኢና። ስለዚ ካብ ከምዚታት ዝብል ሓሳብ ተበጊሰ ኣብዚ ከምዚ ዝቐርብ ሳብስክራይብ ላይክ ሸር ፈሎው ኩሉ ማለት እዩ ኣይተስተዋሕዱ። ሰሰናዩ ክሳብ ኣብ ቀፃሊ ቻው።